ካብ ወርሒ መጋቢት 15 214 ዓ ም ኣብ 3 ወርሒ ናብ ትግራይ ከኣቱ ትፅቢት ካብ ዝተገበረሉ 558,000 ሜትሪክ ቶን ሰብኣዊ ሓገዝ ዘጊድ 125,000 ሜትሪክ ቶን ጥራሕ ከም ዝኣተወን እዚ ድማ ምስቲ ዝድለ ጠለብ ኣብ ዝእቶ ዝበሃል ከምዘይኮነ ኣብ ቢሮ ሕርሻ ዳይረክቶሬት ቅድመ መጠንቀቕታን ህፁፅ ግብረ መልስን ኣይተ ገብረ እግዚኣብሔር ኣረጋዊ ገሊፆም ልዕሊ 13,000 መካይን ሓንቲ መኪና እንተናእሰ ብማእኸላይ 400 ኩንታል ወይ ከዓ 4 ሜትሪክ ቶን ፅዕነት ትፅቢት ይግበር ነይሩ። ኣብዚ ልዕሊ 558,000 ሜትሪክ ቶን ክመፅእ ኤክስፔክት ይግበር ነይሩ። ኩሎም ሰብኣዊ ሓገዛት ካቲትና ሕዚ ግን ኣብ መቐለ ኣትዮን ዘለዋ እንተሪእና ናብ ከባቢ 3,300 ዝኣኽላ መካይን እየን። እዚኦም ተን ሸልተ እውን ተን ካብቱ ስታንዳርድ ወፂና ዝነበርና ዝፀዓና እውን ሓዊሱ እዩ። እቲ መፅኡ ዘሎ እውን ናብ ከባቢ 125,000 ሜትሪክ ቶን ዝግመት እዩ። ኩሉ ጆሪካኑ ካሊእ ካሊእ ኩሉ ምግቡ ካልእ ዘሎ እቶም ናይ ምግቢ ተንከፍ ዘይኮኑ ቁሳቁሳት እውን ሓዊሱ ማለት እዩ። ምስቲ ወሲድዎ ዘሎ መዓልትን ምስበፅሒ መፅአን ዘለዋ መኪናታት ክረአ ከሎ ዳርጋ 25 ሚታዊ እቲ ሰብኣዊ ሓገዝ ኣብቲ ህዝቢ ምስ ዘሎ ዓፀባ ኣዝዩ ትሑት ኣብ ክንዲ ምዃኑ ድማ ናብ ከተማ መቐለ ዝኣተወ ሰብኣዊ ሓገዝ ብሰንኪ ዕፅዋ ነዳዲ ናብ ህዝቢ ክባፃሕ ከም ዘይከኣለ እውን ኣይተ ገብረ እግዚኣብሔር ኣረጋዊ ወሲኾም ሓቢሮም። ናብ ወራ ተደፍኡ ዘሎ ናብ ከባቢ 59,513 ሜትሪክ ቶን እዩ። እዚ ካብቱ ዝተተለመሉ ናብ ከባቢ 60 ሚታዊ እዩ ዘሎ ማለት እዩ። ኣብ 3 ወር ሽ ማለት እዩ። እዚ ብኣንፃር ተጠቀምቲ ንሪኦ ከለና እውን ን3.7 ሚልዮን ተጠቀምቲ ክኸውን ዝኽእል ኢብን ናብ ወራት ተደፊኡ ዘሎ እውን ኣብ ገለገሊኡ ዝተማልአ ፓኬጅ ኣይኮነን። ዘይቲ ዝጎደለሎ ዓተር ዝጎደለሉ ዘሎ ኩነታት ኣሎ። እቲ ዝተረፈ ልዕሊ 39,000 ሜትሪክ ቶን ግን ሕዚ እውን ከም ትቅድም ኢሉ ግለፅ ዝተፈተነ ናይ ስቶር ለውጢ ገይሩ ዘሎ እምበር ኣብ መቐለ እዩ ዘሎ ማለት እዩ። እዚ ናብ ልዕሊ 2.6 ሚልዮን ተጠቀምቲ ክኸውን ዝኽእል ኣብ መቐለ እዩ ዘሎ። እዚ ስቶር ቀይሩና ኣብ መቐለ ብምውፁ ሂወት ወገናት ኣይርሓንን። ይኹን ዳኣ እምበር እቲ ዝኣቱ ዘሎ ሓገዝ ኣብ ቀረ ምግቢ ብተነፃፃሪ ለውጥ እኳ እንተተረኣየ ንኣዴታትን ህፃናትን ዝኸውን ልሙዕ ምግብን መድሓኒትን ግና ኣዝዩ ትሑት ምዃኑ እውን ኣይተ ገብረ ግዜር ኣረጋዊ ሓቢሮም። ናይ መድሓኒት ኣብቲ ልሙዕ ምግቢ ኣብቶም ካልኦ ዘለዉ ናማይ ዝተፈላለዩ እታወታት ቴክኖሎጂታት ናይ ካልኦ ዘለዋ ናይ ፕሮቴክሽን ኤዱኬሽን ዘለዉ ብዙሓት ክላስተራት ኣላ ኣብኡ መፅእ ዝግበኦ ግን ኣይመፅን ዘሎ ዘሎ ጠለብ ግን ኣዝዩ ዝለዓለ ምዃኑ እዩ ማለት እዩ። እዚ ከዓት ማሕበረሰብና ከም ተፀገምን ሽግር ንውድቅዎ ዘሎ ኣሎ ዝተማልአ ሰብኣዊ ሓገዝ ቀርብ ዝግበኦ ብዘይ ምቕራብ ኣብ ከቢድ ዓፀባ ዝርከብ ህዝቢ ትግራይ እቲ ብዓለም ለኸ ውዕል ዝተገበረሉን ከኣቱ ዝግብኦን ሓገዝ ኣብ ዝእቶው ዝበሃል ኣይኮነን ዝበሉ ኣይተ ገብረ እግዚኣብሔር ብፍላይ ድማ ምስ ፀገም ነዳዲ ዘሎ ፀገም ህፁፅ መፍትሒ ክናደየሉ ይግባእ ክብሉ መልእኽቶም ኣመሓላሊፎም።